سلام سلام كورات فاميلي خميني أخونا مرات تبكانا تخطاتلتي خميني وسراح سقات عنا بيت سوخم هميني باي وغن كفرس محمد هان ألم صبغني بوغنكم لا خنز بوغني صبغ لا بوغنكم صبغ كل لا تمنكم ونا سبسكرايب لغوركم لا مرات تبكانا سبسكرايب لغوركم بيت سوخنو لهم ما عند حزركم مصيني أخدمو بزعوا نص مريت واغا نص مريت خندينيو صفحات كاري 140 كاري كارتا للو وأوت مثل تريو لكم ليغونسي يا وقت أم قوين مستسرح لمي مشتاي يا سبوت غير اللي قرصقو ونواقع حزركم نقو دياسبورا مالتي دياسبورا واقع متربعي خنديني وكارتا للول يحزركم مصني أخو دياسبورا خنديني لبل يا أنقول الخنا 3 متر صرغيا الخنا شوعته سكع شوعته حمشتي ككم بوتو يفلاليو يا سو اي سيستر دلالني بتصاري نيغرني يا تنأست حمشتة كشوعته سكع حمشتة مليون مالتيو نبوبوتي يفلالي إيو يلني يا 3 متر الحزة صرغيا أنقول الخنا شوعته مليون يا وحلفي الخالة لنمو شدشته حمشتة ني اسكع حمشتة سني أيو دياسبرا خونلس اسكع حمشتة سني أيو تاو تال عدت يا شوعته مليون بي اسكع حمشتة ني أيلني نا أو كابي عدي سالم لبهالنيو ياو نا 3 متر زا 3 متر صرغيا تفلين بي عدي سالم لبهال بوتانيو اسكع 4 سنيو يلني هذا اي بقى من ما فلالي لي ت دياسبورا تا عدي سالم لكم مخسقا تا صرغيا تا 30 متر صرغيا تفلين بي هذا ايو تم ايو تا ايو ما خوينو افلالاي واغاني او تلكم جن ياو دياسبورا قديم سل المعبل ايو دياسبورا نهافات مسافر لبهانيو ككم سفر لي فلالاي مسلني مبي حدا ايو تواغا جن افتي اتقنس ابزا عدي سالم مالتيو بسنكي تانتن ماتي 30 متر سل الفليتا انا قديم سل المعبل ايو حدا ايو عدي سالمنا دياسبورا حدا ايو قديم سل المعبل خبيرو دياسبورا خبيرو لا كاب عدي سالم شلانات رباني 3 مليون شلانات بقى ناي بوتا نشته فلالاي بقى كاب دياسبورا عدي سالم لحشه كاب عدي سالم له شلانات البحر بوتاني لحشه اسكع 3 مليون مالتيو شلانات تمريت انقول تاع مريت او شلانات كوين 3 مليون نما مهران بوتا تعدل ونيوله لا ولا القنسه اسكع 2.5 نيو اوزنا مهران مالتيو ياو تمريت سي ناي بقى ناي وقف فلالاي نانا بوتا فلالاي ناو بوتا فلالاي الى لومبي خلاص متصوعس بشم دياسبورا يا سيلو خانا سفر نيو ادي سالم نما مهران قال سل تصوعين بي كله او دياسبورا لحقف مالتيو بشم دياسبورا ايو مالت بشم دياسبورا كل خبار يخوني ت دياسبورا البات نغركم قدمتي كاب 5 اسكع شوعته لله مالتي طلعت شوعته مالتي دياسبورا ادي سالم لا يا 4 تانا أسات له 3 اسكع 3 شمونتي أو أدي سالم مالتيو تا صرغا يتفرين بيق ايو مس دياسبورا اي حدا شيرانات الخالو دمو لحلف الخاشنانات لبالنيو مريت دمو اسكع تا بلد 3 مليون يلنسا انقول الخونه 3 مليون او شلانات خزل تعدلونا سرحني من سنيو او انت عدم 3 نما مهران لبهني لا لو مهران سفر لبانيو سكا خلتنا تحمشته ايساني يعني بقى ايساني تدرر رقمنا من القص اسكع 3 سنتي باي من با خلتنا تحمشته يا خلت شمنتي يوم خاص ايساني يعني نلتليو تاليكو او كومنت تصحف لي يا فيديو ياسبرا خوين لا فوق تسريح تود انه الشوط مالتيو هندي هم لخونه حنت كلاس للوخه هندي هم لخونه مولو قبل تعصيخه هندي هم لخونه تدليو تاليكم او كومنت تصحف لي ياو دلالي سي سيستر نيو بدم كل ነገር بزعف بوتا الفلط مالتيو نገረن كليه መልስ ካው ሰሚዐ ላኸትም ክነግረኩም ትደልይዎ ነገር ኣብ ኮመንት ጻሓፉ ለይ ናሞዛሕቲ ዘሞ ወጣታት ስለል ሸጡ ወለው ማቲ ኣብ ዲያስፖራ ወጣት ተዓዲሉ መቸም ክሰርሕ ይኽእል ማት እሱ ሸይጡ ዲያስፖራ ሸይጡ لقنሰ ልዕሊሉ ገዚኡሉ ወይ ላብ ገጠር ውጽኢሉ ንሽተ ገዚኡ ይክሰርሕ ልኽእል ማት ኣትርፉ ይክሰርሕ ልኽእል ወጣት ኮይኑ
ክሰርሕ ይኽእል ሜይቢ ወይ ማጋጣሚ እንትን ሰብኣይ ሰበይቲ ተኮይኖም እዮም ሰሪሖም ሓዲኦም ሸይጦም ሓዲኦም ክሰርሕ ልኽእል እምበይ ያው ወጣት ኮይኑ ክሰርሕ ይኽእል መብዛሕትኡ ሃፋትም እዮም ገዝኦ ዲያስፖራ ነጋዴ ወይ ቅርሺ ዘለዎ ኣይ ብጣዕሚ ቅርሺ ዘለዎ ኢል ገዝ እምበይ ዲያስፖራ ብጣዕሚ ክባር ብሽም ዲያስፖራ እምበይ ልቐነሳለን እዩ ኣዲስ ኣለም ሸላናት ናማምሃራን ያው ኣብዚ ትሪኦ ኣለኹም ቦታ ለ ኣብዚ ቪድዮ ዘሎ ማለት እዩ ካብኣቶም ልቐነሰ ደሞ ለለ ኣብቲ ቪድዮ ዘሎ 2.5 ኣብዚ ቪድዮ ዘሎ ማለት እዩ ልዒላ ተባሃለት ማለት እዩ ኣዛ ቪድዮ ለላ 2.5 ታላዓለት ዋጋ ማለት እዩ እሶም እዞም መናእሰይ ኣብ ዲያስፖራ 5 ሸይጦም 7 ሸይጦም ላውዚ ላመፁ ይገዝኡ 2.5 ይገዝኡ ኣትሪፎም ክሰርሑ ማለት እዩ አንጎለ ልኾነት ለዚኣ ማለት እዩ 2.5 ያው ከከም መሬት እዩ በቃ ከከም እንትን በይ ጠቕላላው እዩ እንትን ይኾነ እዩ ብዙሕ ፈላላይ ጋብስ የውሊ ናዙ እንትን ናዙም ናዋጋ እምበይ ናቦቱ ሰጋ ሓደ እዩ ኣብዚ ኣልትደሊላ 2.5 ኒያ ተኣንጎለት ማለት ዕድለት መሬት እዩ ዝዩ ብምሎ ማለት እዩ ያ መሰረታዊ ልምዓት እዩ ተችግሩ እምበይ ወላ ሓደ እንትን እዩ መሰረታዊ ልምዓት ልምእታውስ ክድንጉ እዩ ብልብል እምበይ ኩሉ ሓደ እዩ ላሓለፈ ቪድዮ ሰሪሕ ለኹም ነይረ መሬት ብጣዕሚ ቀኒስ ልበልኩኩም እስናዚ ብሓደ ይተዓዲሉ ያው ቦቱ በበይን ኮይኑ እምበይ ዝተኻሓሰና ላይ ተኻሓሰ ቦታ ስለልኾነ እምበይ ምስስ ሓደ ዕድለት እዩ ያ ብምሉእ እሳቶም እዛ ዲያስፖራ ሸይጦም ኣብኡ ዝገዝእዎ ዝሰርሑ ማለት እዩ ኣብዚ ለ ያው እንትን ስለልኾነ እዩ ዛለልኩም መሰረታዊ ልምዓት ትድንጉያ ትኾን ብልብል እዩ 2.5 ማለት እዩ ሕጋዊ ካርታ ዘለዎ 140 እንትን እዩ ካብኡ ላ እዛ ትጥንቀቑ ኣለኩም ቤተሰብ ለይተኻሓሰ ኮይኑ ካርታ ልሓዙ እኒአው እዮም ለይተኻሓሰስ ልክዕደሉ ገና ካርታ ሒዞም ካብኡ መሬት ለይተፈለጠ ካርታ ልሸጡ እኒአው እዮም ብዙሓት ካርታ ልሸጡ ማለት እዩ ኣብኡ ብዙሕ ምድር ነገራት ብዙሕ ምጥልላም ስለለሎ በዚኹም ተጠንቂቕኩም ግዝኡ ምስ መሬቱ ምስ ካርቱ ክኾን እኒኦ ክትገዝኡ ተደሊኹም ማለት እዩ ናሰብለ ያው ጠይቕካ እዩ ሰብ እሙን የለው ዝኸ ሰዓት ተጋጢምካ ኢኻ ዕድልካ እዩ በዓል ማዕተ ለጋጥመካ እምበይ ኣብዙ ለይተኻሓሰ ማለት እዩ ካርታ ልሸጡ እንታይ ገይሮሞ መስለኩም ሸይጦሙስ ያው ክቢዕፀ ሓደ ንሸጥዎ እኒአው 5 ሸጥዎ እኒአው ናኸዚ ቀያር ቦታ ተባሂሉ ቀያር ላብ ዲያስፖራ ማለት እዩ ምድረገነት ክቀያር ደልዩ እዚ ቦታ ዝለይተኻሓሰ ማለት እዩ ኣብኡ ኩሕስ እኒአ እዩሞ መጀመርያ ብኡ ንውድ ኢሎም ላብ ክወስድዎም ደልዮም ከዚ ኣብዚ እንትን ፈጢሮም ዕግርግር ፈጢሮም ማለት እዩ እዞም ልሸጡ ካርታ ሸይጦም ሲ ኣነ እኮ ኣብዚ ሸጦ ክልካ እምበይ ኣብዚ መሬት ትሪእዎ ኣለኹም ማለት እዩ ኣብዚኦም ሸይጦም እኒአው ክልተ ይኹን ሓደ ጥገለ ይኹን ኣብዚኦም ወዲኦማ እዛ ካርታስ ኣብዚኦም ወዲኦማ ካብኡ መሬት ክቀየር እዩ ምስ ሰምዑ ዲያስፖራ ክቀየር ምስ ሰምዑ ግን ኣብዚ ሸጡ ክልካ እምበይ ዲያስፖራ ሸጡ ክልካይ ስለዚ ኣብኡ ኒአካ ብዙሕ ምድናጋራት መፅኡ ብዙሕ ምጥልላም ማለት እዩ እና ካብ ከምኡ ተጠንቀቁ ቤተሰብ ብጣዕሚ ተጠንቀቁ ያው ክዕደል እዩ ክከሓስዩ ኢሎም እዮም ገዚኦሞ ሓቀይ ስለዚ እሳቶም ኣጋጣሚ ኩሎም ዝዓዳጉ ዕድሉ ገይርሉ ክቀየር ደልዩ እዚ ቦታ ገዚእዎ እዩ ግን ትካርታ ኩሉ ነገር ወዲኡ እዩ ግን ኣብዚ ሸጡ ክልካ እምበይ ዲያስፖራ ሸጡ ክልካ የተለለ ወስኸኒ ብና ዲያስፖራ ዋጋ ሃበኒ ብና ምድረገነት ተኾነ ብና ምድረገነት ሃበኒ ልብሉ ያው ብዙሓት እዮም ኣጋጢሞም ብዙሓት ማለት እዩ ባዕሉ ዋላ ኣብ ዳግያ ልዋጥ ቦታ ኣብ ጨቕጨቕ መሬት ተዓዲሎም ነይሮም ኣብ ዳግያ ኣለ ምድረገነት ሰዲዶሞ ኣብ ጨቕጨቕ ስለልኾነ ማለት እዩ ካብኡ እንታይ ገይሮም ኣነ እኮ ዳግያ ልሸጡ ክልካ እምበይ ምድረገነት ተሸጡ ክልካ ይልብል ብዙሕ በእሲ መፅኡ ብዙሕ እስካዕ ጥርዓን ላብ ወረዳታት ላብ ዞባታት እስካዕ ምጥራዕ ስለለሎ ያው ቤተሰብ ክብረት ቤተሰብ ኣብዚኣ ላ ተጠንቀቁም ክሕስ ኮይኑ መሬት ምስ መሬታ ምስ ካርታ ክትገዝኡ እኒአኩም ካርታ ብቻ ሳይት ፕላን ብቻ ከይትገዝኡ ማለት ብጣዕሚ ምጥልላም ብጣዕሚ ኣብዛ ኩራት ቤተሰብ ላ ተጠንቀቁም ብዙሕ ስለለጋጠመ ማለት እዩ ኣባዕና ኣብዞም ጎንና ኩሉ ነገር ስለለና ኩራት ቤተሰብ ብጣዕሚ ላ ተጠንቀቁም በቃ ሕጋዊ ዘለዎ ምስ ቦታ ምስ መሬታ ክትገዝኡ እኒአኩም ቱ ሳይት ፕላን ድሓር ክዕደሉ ገለታት ከይተሓስቦ እሺ ኩራት ቤተሰብ እዚኣ ዓባይ መልእኽቲ ክመሓላለፍኩም ደሊ እና ሳብስክራይብ ለገርኩም ለ ምራት ዩቲዩብ ቻናል ሳብስክራይብ ለገርኩም ቤተሰብ ኩኑም ልጥያቅ ነገር ተሃሊኩም ላኹልኩል ጥይቆ ቦታታት ተሃሊኩም ጠይቁኒ ሳይ ሲስተር ደላ ድዩ ኩሉ ነገር ይፈልጥ እዩ ላ ጠይቁም ኮመንት ጻሕፉ